ብህይወቱ ከም ሽዓ መዓልቲ ተሓጒሱን ፈሪሑን ኣይፈልጥን እዩ። ግዲ ሓቂ ዳርጋ ነቲ ዝሓሰቦ መደብ ከዳሉ ክልተ ወርሒ ኣቑጺሩ ነበረ። ኣብዘን ክልተ ኣዋርሕ ዝተፈላለየ ሓሳባት ምስ ነብሱ ኮነ ምስ ካልኦት ኣእንጊዱ እዩ። ብፍላይ ምስ መሓዝኣ ነቲ መደብ ከጸብቕ ብተደጋጋሚ እንዳተራኸቡ ሓሳብ ንሓሳብ ተለዋዊጡ እዩ። እቲ መሓዛ ይብጻሕካ ክበሃል ሓቂ እዩ። መሓዛኣ ናታ ጽቡቕ ነገር ልዕሊ ነብሳ ስለ ትብህግ ጽቡቓ ክትርኢ ብምሉእ ልባን መንፈሳን እያ ከም ውራያ ገይራ ላዕልን ታሕትን ዝበለት። ዘለዎ የብሉን። የብሉን ክበሃል ከሎ ግና ከም ሰቡ ሰሪሑ ይኣቱ እኳ እንተኾነ ካብ ኢድ ንኣፍ እዩ። ምእንታን ንኣ ከሐጉስ ግና ክሳብ ምልቃሕ ደረጃ በጺሑ እዩ። ልዕሊ ዓቕምኻ ኣይትኺድ፣ ሰብ ዓቕሚ ነብሱ ርእዩ ክጓዓዝ ኣለዎ ኢላ ግዲ ሓቂ መሓዝኣ ሓልዮታዊ ምኽራ ለጊሳትሉ ነይራ እያ። ንኣ ዘይኮነ ይኹን ጸገም የለን፣ ገንዘብ ሰሪሕና ነጥርዮ፣ በዚ ስኽፍ ኣይበልካ ምባል እዩ ድላዩ ገይሩ። ካብ በልካስ ደሓን ሰናይ መዓልቲ ይግበሮ ምባሉን ብመደቡ ተሰማሚዖም ከም ድሌቱ ዝኾነትሉ ኩሉ ምድላዋት ተጻፊፉ ሰባት ዓዲሞም ብሓንቆምታ ምምጻእ ነታ ንሓዋሩ ብሒጉ ንፍቕሪ ሓቲቱ ክሓልፉን ክምርዓ ዝሓስባ ዘሎ ጓል ኣንስተይቲ ይጽበዩ ነበሩ። መደብ ሰዓት 6 ክጅምር ብኡ ኣቢሉ ድማ ክድረሩ ይኹን እምበር ጓል ፍርቂ ሰዓት ሓሊፋ ክንሳ ግን ክትቅልቀል ኣይተረኣየትን። ዓቕሉ ጸቢቡ ኣቅባሕብሐ። ቴሌፎን ኣብ መሓዝኣ ደጋጊሙ ደወለ። መልሲ የለን። ዕዱማት እንታይ ደኣ መደብ ሰዓት ክንደይ ድዩ ክጅምር ዝዓይነቱ ነንሕዶም ተጠማመቱ። ዳርጋ ናብ ሕሜታ ገጾም ኣዘንበሉ። መሓዝኣ ከይትነግርያ ብሚስጥር ሒዝካያ ምጽእ እያ ተባሂላ ነይራ። ኮይኑ ዋላ ሓደ ከየምለቐት ክዳውንታ ቀያይራ ጸጉራ መሻሺጣ ናብ ውራይ ትፈልጦ ሰብ ክተካይዳ ብምሕባር ኣዳልያታ ብመኪና ሒዛታ ዝተበገሰት። ይኹን እምበር ቴሌፎን ምስ ተደወለላ ሃንደበት ንመሓዛይ ሰርፕራይዝ ክንገብራ ንኸይድ ኣለና ክትብል ከይተረድኣ ዘረባኣ ዘምለቐት። እንታይ ኢላ ምስ ኣወጻጽኣታ ከይፈተወት መወዳእትኡ ዝተለፋለፈት። ወዮ ጓል ንኣ ዝተዳለወ መደብ ምዃኑ ምስ ፈለጠት ኣውቲስታ ኣውርደኒ ኢላ ካብ መኪና ነፊጻ ዝኸደት ኮይኑ እውን ኣብ ዝተሓሰበላ መደብ ኣብቲ ውቁብ ዝተሸላለመ ኣዳራሽ ዘይተረኽበት። መሓዛኣ ኣርኪባ እንታይ ደኣ ክትብል ተወከሰታ፣ ግን መልሲ የለን። በቲ ወዲ እንታይ ረኺቦም ክብል ክሻቐል ኣጋይሽ ነንሕዶም ትሕም ትሕም ክብሉ ወዮ ናይ ሓጎስ መዓልቲ እንዳደብዘዘት ጨለምለም እንዳበለት ትኸይድ ነበረት። 1100 ሚስኮል ናይ መሓዛኣ ቴሌፎን ኣመዝገበ። ኣማራጺ ምስ ሰኣነ እውን ናብታ በዓልቲ መደብ ዝተመነያ ጓል ደወለ፣ ግና መልሲ የለን። ሰዓት 6 ናይ ምሸት ሰብ ዝተኣኻኸበ ብዘይ ዋላ ሓደ ፍረ ብቀባሕባሕ ሰዓት 7:30 ኮነ። ወዮ ገሊኡ ኣብቲ ውራይ ክድረር ኢሉ ጥራይ ከብዱ ዝመጸ ሰብ ብጥሜት ተቐልወ። ሕማቕ ኣሎ ጽቡቕ ኣሎ ከብድኻ መሊእኻ ውጻእ ዝበሃል ከምዚ ምስ ዘጋጥም እዩ። ሰብ ነናቱ ግምታት እንዳሃበ ዓው ኢሉ ኣይዛረብ ደኣ እምበር ብሕሹኽታ የዕዘምዝም ነበረ። ወዮ ጓል ግን ንኹሎም መልሲ ክትህብ ኣይተቐልቀለትን። ገለ ሓደጋ ዶ ኣጋጢሙ ኮይኑ እንዳበለ ክዕለብጥ 8:30 ምስ ኮነ ሰብ ሓደ በብሓደ ኮይኑ ነገሩ ዕዱማት ዓቕሎም ጸቢቦም ንዝተዳለወ ሽሻይ ከየጠዓሙ ሙሉቕ ሙሉቕ ኢሎም ወጹ። ኣብቲ ሓገርገር ዝብል ስሉም ኣዳራሽ በይኑ ተረፈ። ክሳብ 10:30 እዮም ተካሪሙ ዝነበሩ። ይኹን እምበር ካብ ሕጂ ሕጂ ክትመጽእ ክብል ምስናይ ሻቕሎቱ ፍርቂ ለይቲ ኮነ ብኡ ኣቢሉ ድማ ዋጋ ይውስኽ ነበረ። ደሓር ግን መሓዝኣ ደዊላ ከም ዘይመጹን ብዛዕባ እቲ መደብ ከም ዝፈለጠትን ሓቢራ ዘረባ ከየብዝሐት ቴሌፎን ዓጸወት። ከም ሽዓ መዓልቲ ኣብ ህይወቱ ሓሪቑ ኣይፈልጥን። ሕርቃን ጥራሕ ግን ኣይኮነን፣ ልቡ ጽቡቕ ጌራ ተሰብረት። ካብ ዝላለዩ ዳርጋ 2 ዓመት ይገብሩ እዩ። ብምሒር ምልማድ ድማ ልዕሊ ዓቐን ኣፍቀራ። ፍቕሪ ክበሃል ከሎ ግና ተራ ፍቕሪ ዘይኮነ በቃ ስጡም ፍቕሪ። እዚ ክኸውን ከሎ ግና ብግብሪ ከም ዘፍቅራ ከርእያ ዝፍትን ዝነበረ እምበር ቃል ኣውጺኡ ኣይፈልጥን እዩ። ንሳ እውን ትስሕቖ፣ ትጻወቶ፣ ዝያዳ ካልኦት ሰባት ስለ ትቐርቦን ኣብ ድሌቱ ሰዓት እውን ይረኽባን የዕልላን ስለ ዝነበረ ትፈትወኒ እያ ዝብል ምሉእ እምነት ነበሮ። እዚ ናቱ ኣተሓሳስባ እዩ። እንታይ ኮይና ደኣ ዋላ ፈሊጣ ክንሳ ዘይመጸት? ስለምንታይ ከ መሓዝኣ ሳርፕራይዝ ክንገብራ ኢና ከምዛ ዘይተባሃልና ትነግራ እንዳበለ ንክልቲአን እንዳረገመ ምስ ዕድሉ እንዳማረረ ምስናይ ዕድኡ ብተስፋ ምቁራጽ ኣብ ክንዲ ናብ ገዝኡ ዝኸይድ ናብ ባር ተኣልዩ ዘይኣመሉ ክጨላለጥ ዳርጋ ኣጋ ወጋሕታ ሰንከልከል እንዳበለ ናብ ገዝኣ ኣበለ። ይኹን እምበር ገዝኣ ኣብ ካንሸሎ መንደቕ እዩ ምስ ሰኺሩ ብጥዑዩ ከማን ነጢሩ ክኣቱ ዝሕሰብ እዩ። ገምገም ኣቢሉ ዝኸፍቶ ምስ ሰኣነ በታ ሰንከልከል ዝበላ ናብ ገዝኡ ኸይዱ ደሓን እቶ ድቃስ ስለ ዝወሰዶ ምስ ጫምኡ ደቂሱ ከባቢ ሰዓት 2 ድሕሪ ቀትሪ ካብ ድቃሱ ተበራቢሩ ኣሻቡ ነቲ ኩነታት ስለ ዝዘከሮ ምስናይ ሕርቃኑ ናብታ ዘፍቅራ ሰብ ደወለ። ብሎክ ድሮ ስለ ዝገበረቶ ክሰልጦ ኣይከኣለን። ናብ መሓዛኣ ምስ ደወለ ኣይተሓዘለይ ደኣ እምበር ኣይተፍቅረካን ኣይትፈትወካን እያ መስለኒ ኣይከይድኒ ብምባል ኣቐቢጻትኒ ክልምናይ ኣምሲ። ምስቲ ቅርበትኩም ትፈትወካ ጥራሕ እዩ ንኣይ ከማን ዝመስለኒ ነይሩ ግና ብጀካ ኣይከይድኒ ብምባል ዝበለትኒ ዝኾነ የለን። ክትረኽበካ እውን ፍቓደኛ ኣይኮነትን። ግን ከም ገለ ገይረ ኣተዓይመ ከራኽበኩም ክፍትን እሞ ብኣካል ምስ ረኸብካያ ካልእ ይትረፍ ምኽንያታ ክትነግረካ እያ ብምባል ምስናይ ድንጋጼኦም ቴሌፎን ኣጸወት። ኮይኑ እውን ኣደ ሓሊላ ፊት ንፊት ከም ዝራኸቡ ገበረት። ይኹን እምበር ከምዛ ሽዑ ዝተላለየቶ ሰብ ዋላ ሓደ ክትብል ኣይተሰምዐትን። ገጹን ኣይሓበቱን። እንታይ እያ ትኸውን ዘላ እንዳበለ ኣመና ከም ዘፍቅራን ካብ ፍቕሪ ሓሊፉ እውን ንሓዳር ከም ዝምነያ ክረድኣ ፈተነ። ብጀካ ስቕን ድንን ምባል ግና መልሲ ክትህቦ ኣይተሰምዐትን። እንታይ ጸገም እንዳበለ ገለ ክትብሎ ደጋጊሙ ሓተታ ግና መልሲ የለን። መወዳእቱ ብዘይ ተወሳኺ መግለጺ ኣነ ንስኻን ፍቑራት ክንከውን ኣይንክእልን፣ ህውነትና ኮነ ምሕዝነትና ኣብዚ ተወዲኡ ኣሎ ብምባል ቦርስኣን ቴሌፎናን ኣልዒላ ካብቲ ካፈ ወጸት። ወዲ ድኻ ስለ ዝኾንኩ ድየ ዋላስ እንታይ እንዳበለ ምስ ነብሱ ብዙሕ ተመራመረ ግና መልሲ ክረክብ ይትረፍ ገጻ ክርኢ ኣይከኣለን። ዘይተመለሰ ሕቶ ሒዙ ምንባሩ ደኣ ቀጸለ። እቲ ምኽንያት ምስኣ እዩ ዘሎ ግና ክትዛረበሉ ፍቓደኛ ኣይኮነትን። ስለምንታይ ንዝብል ንሳ ጥራሕ እያ ትምልሶ። ካብ ስቕታ ዝኸፍእ ነገር የለን እሞ ኣይውረድ እዩ ዘብል።